ተዋህዶ ሃይማኖት እንታይ ማለት እዩ? ስለ ተዋህዶ ሃይማኖት ቅዱሳን እንታይ ይበሉ? ብዙሕ ዝረብ ብዙሕ ነገር። ሰላም ቤተሰብ ከመይ ቀኒኹም ከመይ ጸኒሕኩም? ታሪኽ ከም ንገልጾ ማለት ኣብ ኢትዮጵያ ክርስቲያን ዝኣተወሉ ኣብ 4ይ ክፍለ ዘመን ብንጉስ ኤዛና ዘመን ኮይኑ ብቅዱስ ፍሬሚናጦስ ወይ ከዓ አቡነ ሰላማይ ተሰቢኹ። መጽሐፍ ቅዱስ ናይ ተዋህዶ ሃይማኖት 81 መጽሐፍቲ ዘለዎ ክልተ ክፋላት ዝሓዘ ድማ እዩ። ተቀዳማይ ብሉይ ኪዳን ኮይኑ ኣብ ውሽጡ ዝሓዞም ድማ ዘፍጥረት፣ ዘጸአት፣ መዝሙር ዳዊት፣ ኢሳይያስ እዩ። ከም ካልእ ቤተክርስትያን ብዙሕ ዘይርከቡን መጽሐፍ ሄኖግን ዘጠቃለለ እዩ። ተኻላይ ክፍሊ ድማ ሓድሽ ኪዳን እዩ። እዚ ኣብ ውሽጡ ዝሓዞም ድማ ወንጌል ማቴዎስ፣ ማርቆስ፣ ሉቃስ፣ ዮሐንስ፣ ናይ ሐዋርያ ስራሕን መልእኽታትን ራእይ ዮሐንስ ዘጠቃለለ እዩ። መጽሐፍ ቅዱስ መጀመርያ ብግዕዝ ዝተጻሕፈ ኮይኑ ካብኡ ቀፂሉ ግን በትግርኛ፣ አማርኛ፣ ኦሮሞ ብኻልእ ቋንቋታት ተተርጊሙ እዩ። ናይ ተዋህዶ ቀንዲ መፍለይ ኢለማት ድማ ጾም፣ ጸሎት፣ ቅዱስ ቁርባን፣ በዓላት ገና፣ ፋሲካ፣ ጥምቀት፣ መስቀላትን ዝኣምሰሉ እዩ። ናይ ኢትዮጵያ ተዋህዶ ፍሉይነቱ ድማ በየቤተ ክርስቲያኑ ታቦት ኣለዎ። ናይ ገዝ መዝሙር ይዝመር እዩ። 81 መጽሐፍ ዘለዎ መጽሐፍ ቅዱስን ኣሎ። ክርስቲያን ማለት ሳዕቢ ክርስቶስ ማለት እዩ። ኣብ ቀዳማይ ኢኮዶንያ ክርስቲያን ተባሂሎም ከም ዝተሰሚዩ ኣብ ግብረ ሐዋርያ ምዕራፍ 11 ቁጽሪ 26 ከምኡውን ኣብ ማቴዎስ ምዕራፍ 16 ቁጽሪ 24 ገሊጽልና እዩ። ስለዚ ቤተሰብ ሎማዓንቲ እንሪኦም ጾም 40 ኣብ ምቕራቡ ስለ ዝኾነ ዓብይ ጾም ስለ ጾም ገለ ክንብል። ጾም ማለት ምግቢ ማይ ምቁጣብ ማለት ኣይኮነን። ናይ ተዋህዶ እምነት ጾም ማለት ልብኻ ምንጻሕ፣ ኃጢአትካ ምግዳፍ፣ ጸሎት ምብዛሕ፣ ፍቅርን ትሕትናን ምርኣይን እዩ። መጽሐፍ ቅዱስ ስለ ጾም እንታይ ይብል? መድኃኒና ኢየሱስ ክርስቶስ ን40 መዓልቲ ከም ዝጾመ ኣብ ማቴዎስ ምዕራፍ 4 ቁጽሪ 2 ገሊጽልና እዩ። ከምኡውን ርኹስ መንፈስ ብጾምን ብጸሎትን ጥራይ ከም ዝወፅእ ኣብ ማርቆስ ምዕራፍ 9 ቁጽሪ 29 እውን ገሊጽልና እዩ። ዋና ጾም ኣብ ተዋህዶ ሃይማኖት ዓብይ ጾም 55 መዓልቲ ይጽወም። ከም ለካቲት ኣትሕዙ ክሳብ ፋሲካ ናይ ኢየሱስ ክርስቶስ መከራይ ድማ ዝውክል። ጾመ ነነዌ ንሰለስተ መዓልቲ ይጽወም። ናይ ህዝቢ ነነዌ ንስሓ ዘመልከተ እዩ። ናይ ሐዋርያ ጾም ድሕሪ ፋሲካ ይጽወም። ናይ ሐዋርያ ስርሖም ድማ ይዝውክል። ጾመ ድንግል ፍልሰታ ን16 መዓልቲ ይጽወም። ንድንግል ማርያም ዝተገብረ ጾም ድማ እዩ። ገና ጾም ን43 መዓልቲ ይጽወም ክሳብ ገና ልደተ ክርስቶስ ማለት እዩ። መጨረሻ ሳምንታዊ ጾም እዩ። ረቡዕን ዓርብን ይጽወም። መከራን ስቕለትን ክርስቶስ ንዝክረሉ እዩ። ጾም ከመይ ይፍጸም? ኣብ ቀትሪ ኣትሕዙ ክሳብ ምሸት ይጽወም። ናይ እንስሳ ምህርቲ ኣይብላዕን። ስጋ፣ ጸባ፣ እንቃቑሖ እውን ኣይብላዕን። መጽሐፍ ቅዱሳት ብብዝሒ ዝነበብ ጾም ንምንታይ እዩ ኣድልዩ? ጾም ዘለየሉ ምኽንያት መንፈሳዊ ሓይሊ ይውስኸና እዩ። ትዕግስቲ ይምህረካ፣ ምስ እግዚአብሔር ርክብካ ይደልሎ፣ ልቦናኻ የንጽሖ። ናይ ጾም መንፈሳዊ ትርጉም ብተዋህዶኸ እንታይ እዩ? ኣብ ተዋህዶ ትምህርቲ ሰለስተ ነገራት ኣለዋ። ኣካል ሰውነት ማለት እዩ። ነፍሲ መንፈስ ይበሃልና። ንኣካልና ምግቢ፣ ዕረፍቲ፣ ምቾት ዝተፋየ ነገር ከድልያ እንከሎ ንመንፈስና ግን ጸሎት፣ ቃል እግዚአብሔር ንስሓ ይዘልያ። ጾም ማለት ንኣካልና ስቕ ወይ ከዓ ሰኸን ኣቢሉ መንፈስና ከም ዝዛረብ ዝገብሮ። ጾም ጽሩይ ልቢ ዝፈጥር። መጽሐፍ ቅዱስ ሰባት እንተጾሙ ካብ ኃጢአቶም ይምለሱ። ንኣብነት ናይ ህዝቢ ነነዌ ምዕራፍ 3 ክንዝክር ንኽእል። ትርጉሙ ድማ ትዕቢት ምግዳፍ፣ ሕርቃንካ ምቆጻር፣ ሰብ ምፍቃር። እግዚአብሔር ዘልዮ መግቢ ጥራይ ሙጻም ኣይኮነን፣ ልብና እውን እንተጾሙ እዩ። ክርስቲያን ዝኾነ እንተጾመ ናይ ኢየሱስ ክርስቶስ መከራና ታሕትና ምእዛዝ ዝተኸተለ ማለት እዩ። ጾም ማለት መንገዲ እግዚአብሔር ይኽተል ኣለኹ ማለት እዩ። ኣብ ጾም መንፈሳዊ ኪናት ኣሎ እዩ። ብተዋህዶ እምነት ሰይጣን ናይ ዝዓለም ምኞት ነገር ኃጢአት እዩ። መዚኣተን ትቃለስ። ኢየሱስ ክርስቶስ ድማ ነዚ ክስዕሮ እንተኾንካ ብጾምን ጸሎትን እዚ መንፈስ ኃጢአት ከም ዝወፅእ ኣስተምሂር እዩ። ትክክለኛ ጾም ዝበሃልከ እንታይ ማለት እዩ? ጾም ማለት ንሰብ ምሕጋዝ፣ ምፍታው፣ ምዕጋስ ምጽላይ እዩ። ብዘይዚ መግቢ ምግዳፍ ትውኹል ኣይኮነን። ኣብ ጾም መንግስተ ሰማይ ምዝካር። ብተዋህዶ እምነት ነዚ ዓለም እዚ ቀዋሚት ኣይኮነትን። ኣነ ሰማያዊ ተፈጥሮ እየ፣ ናይ ምድሪ ጥራሕ ኣይኮንኩን ምባል እዩ። መወዳእታኻ ምዝካር። መወዳእታ ቅዱሳን ክኸውን ስለ ዘለዎ ናይ ጾም ጥቕሙ እዚ ሓደ ነገር እዩ። ቅዱሳንከ ስለ ጾም እንታይ ይብሉ? ንኣብነት ቅዱስ ኣባ አንቶኒዮስ
ጾም ናይ ነፍስና ክንፍ እዩ ሰብ ካብ ምድሪ ናብ ሰማይ የብረሮም ናይዚ ትርጉም ድማ ጾም ካብ ዓለማዊ ነገራት አርሒቁ ናብ መንፈሳዊ ህይወት ይቅረበካ እዩ ቅዱስ አባ ባሲሎስ ዓቢ ጾም ናይ ንስሐ መጀመርያ እዩ ናይ ልቦናኻ መንጽሂ መንገዲ ድማ እዩ እዚ ማለት ሓቀኛ መምላስ ካብ ጾም ዝጅምር ልብኻውን ይነጽ ቅዱስ ዮሐንስ ክርስቶስም ጾም አፍና በይኑ አይጾምም ዓይንን እዝንን ልብናን ይሕልወና ትርጉሙ ድማ ጾም ካብ ምግቢ ጥራይ ምቁጣብ ማለት አይኮነን ካብ ክፉ ነገራት ኩሉ መርሓቅ እዩ ቅዱስ ኤፍሬም ሴራዊ ጾም ናይ ጸሎት አዲያ እያ ብዘይ ጾም ጸሎት ድኽምተ እያ ጾም ጸሎት የጠናኽረዩ መንፈሳዊ ሓይሉን ይወስኸካ እዩ ቅዱስ አቡነ ሽኖዳ ጾም ብዘይ ፍቅሪ ሰውነትና ብዘይ ትንፋስና ህይወት የብላን ትርጉሙ ድማ ጾምና ምስ ሰባት ምትሕጋዝን ምፍቃርን ክኸውን ኣለዎ ቅዱስ ይስሐቅ ሴራዊ አካልና ጾም ተዚያድኪዋ መንፈስና ይዓግብን ትሕትና ብጾም ይዝጅምር መንፈሳዊ ዕቤት ድማ ይመጽእ ቅዱስ ያሬድ ጾም መዝሙር አካል እዩ ልቢ ይቅንህ አፍ ንምስጋና ይኽፈት ትርጉሙ ድማ ጾምን ጸሎትን ንሰባት ንዝማሬ የዳልዎ መንፈሳዊ ሓጎስ ድማ ይመጽእ ቅዱስ ጋብር መንፈስ ቅዱስ አካልና ብጾም ክደክም ከሎ መንፈስ እግዚአብሔር ምሳና ይነብር ናይ ዓለም ነገር ዘበለ ሁሉ ምኞት ተቀኒስና መንፈሳዊ ድምጺ ሁሉ ካብ አካልና ይወጽእ እዩ አቡነ ተክለ ሃይማኖት ዝጾመ ሰብ ካብ ምድሪ ይለዓል ናብ ሰማይ ልቡ ይጓዓዝ ጾም ካብ ዓለማዊ ህይወት ናብ መንፈሳዊ ህይወት ይዝቀይረና አቡነ ጴንጠሌዎን ጾም ናይ ንስሐ መኽፈቲ እያ ብዘይዚ ልቢ አይክፈትን መምላስና መቀየር ካብ ጾም ይዝጅምር አቡነ ሊባኖስ ጾም ናይ ነፍስና መብራህት እያ ጸልማት ካብ ልብና ይወግዶም ሰባት ካብ ኃጢአት ጸልማት ናብ ቅድስና ብርሃን ይመርሑ ቅዱስ ላሊበላ መንግስቲ በኃይሊ አይጸናን በጸሎትን ጾምን ይጸና መንፈሳዊ ህይወት ንሰብን ህዝብን መሰረት እዮም ቅዱሳን ሓቢሮም ዘቀመጥዎ ሓደ መልእኽት ኣሎ ጾም ጸሎት ፍቅሪ ንስሐ ትሕትና በዘይዚ መግቢ ጥራይ ምግዳፍ እኹል አይኮነን ቤተሰብ እንሎም ማዓንቲ አዳይልኩም ዝነበርኩ ነዚ መስል በዚ ዘለኩም ሪቶኹን ሐሳብ መንገድ ኮሜንት ክትገድፉ ትኽእሉ ኢኹም ሰብስክራይብ ላይክ አይትረሱ ስብሐት ለእግዚአብሔር እድሓንኩኑ